ሓደ ሰብ ክሕስወካ ከሎ ኣብ ውሽጢ ሓደ ሰከንድ ክትፈልጦ ከም ትኽእል ትፈልጥ ዶ? እቶም ኣብ ዓለም ዘለዉ 1% መራሕትን ዓበይቲ ነጋዱን ሰባት ከየታልዎም እንታይ ዓይነት ምስጢር ዝጥቀሙ ይመስለካ? ኣብ ህይወት እቲ የፍቅረካ እየ ወይ የፍቅረካ እየ ዝብሉካ ዘለዉ ሰባት ብሓቂ ካብ ልቦም ምዃኖም ክትፈልጥ ኸ ትደሊ ዶ? ወይስ ከም መብዛሕትኡ ሰብ ብልሙፅ መልሓስ እናታተለልካ እናተጠለምካ ኢኻ ክትነብር? ኣብዚ ሓደ ሓቂ ክነግረካ ሎሚ ክንደይ ሰብ የኽብረካ እናበለካ ብውሽጡ ግን ዝንዕቐካ ዘሎ ክንደይ ሰብ እዩ ፈታሁ መሲሉ ቀሪቡ ኣብ ጭቃ ከም ዝተሓበአ ሾኽ ብዘይተፀበኻዩ ሰዓት ክወገግካ ትፅበ ዘሎ። ኣብዛ ቪድዮ እዚኣ ነዞም ፈተውቲ መሰልቲ ስውራት ጸላእትኻ ብቐሊሉ ክተለለየሉ ትኽእል እቶም ብሉፃት ዝበሃሉ ናይ FBI መርመርቲ ሓሶትን ሓቅን ንምፍላጥ ዝጥቀምሎም 95 ምስጢራዊ ስልትታት ኣሕፅር ኣቢለ ሒዘልካ መፅእ ኣለኹ። ብፍላይ ድማ እታ ቁፅሪ 47 ዘላ ምልክት ንጥልመት ሰባት ቅልዕ ኣቢላ ተርእየካ ዓባይ ምስጢር እያ። ስለዝኾነ ክሳዕ መወዳእታ ተኸታተለኒ፣ ምክንያቱ እታ ከተንብቦምን ክተለለዮምን እትሕግዘካ ሓንቲ ምልክት ጥራሕ እኳ እንተምሊጣትካ ኣብ ህይወትካ ዓብዪ ዋጋ ክትኸፍለካ ትኽእል እያ። ሰባት ብቃላቶም ክሕሱ ይኽእሉ እዮም፣ ብኣካላቶም ግን ፈፂሞም ኣይኽእሉን። ምክንያቱ ሰብ ሓሳቡ ክቆፃፀር ይኽእል ይኸውን፣ ነርቭ ስርዓቱ ግን ክቆፃፀሮ ይኽእልን። ድሕሪ እዛ ቪድዮ እዚኣ ጀሚርካ ንስኻ ተራ ተዓዛቢ ዘይኮንካስ ልክዕ ከም ኤክስሬይ ንሰባት እተንብብ በሊሕ ሰብ ክትኸውን ኢኻ። እዚ እቶም ዓበይቲ ሰባት ጥራሕ ዝጥቀምሉ ሚስጥር እዩ። ሰላም፣ እዚ ንህይወትካ ጠቐምቲ ዝኾኑ መፅሓፍቲ ብቋንቋ ትግርኛ ዝቐርበሉ ናናቲ ቲዩብ እዩ። ነዚ ምድላው ዘዳለወልኩም ኣነ ሓውኹም ናታነ። ነዚ ቻናል ሓደሽቲ እንተኾንኩም ሰብስክራይብ ግበሩ። ኣብ ኮመንት ድማ ኣበይ ዓድን ከተማን ኮንኩም ከም ትከታተልኑ ዘለኹም ጸሓፉለይ። ኣብዛ ቪድዮ ብዛዕባ ሓንቲን ህይወትኩም ክትቕይር እትኽእል መጽሓፍ ክንዛረብ ኢና። እዛ መጽሓፍ እዚኣ The Art of Reading People እያ። ሕዚ ብቐጥታ ናብታ ቀዳመይቲ ቴክኒክ ንእተው። ቀዳማይ እቲ ተመሳሳሊ ምንቅስቓስ ወይ ሚረሪንግ ዝበሃል እዩ። ሓደ ሰብ ካብ ልቡ ምሳኻ ተስማዕሚዑ እንተሃልዩ ብዘይፍላጥ ንምንቅስቓሳት ኣካላትካ ይቐድሖ እዩ። ንስኻ ኢድኻ ክትጣምር ከለኻ ንሱ ድማ ከይተረድኦ ካባኻ ቅፅል ኣቢሉ ኢዱ እንተጣሚሩ እዚ ሰብ እዚ ምሳኻ ኮኔክት ይገብር ኣሎ ማለት እዩ። ብኣንጻሩ ግን ንስኻ ናብኡ ክትቐርብ ከለኻ ንሱ ንድሕሪት ዝብል እንተኮይኑ ክትጥንቀቆ ኣለካ። ምክንያቱ እቲ ክልቲኢኹም ዘሎ ዝምድና ገና ኮኔክት ኣይገበረን ዘሎ ማለት እዩ። ካልኣይ ናይ ኣዕንትና ምንቅስቓስ ወይ the eye direction ንብሎ እዩ። ሓደ ሰብ ሓቂ ይዛረብ ኣሎ ወይ ይሕስሎ ንምፍላጥ እዚ ኢኻ ክትዕዘብ ዘለካ። ሓደ ነገር ንምዝካር ሰባት መብዛሕትኡ ግዜ ናብ ፀጋም ወይ ንላዕሊ እዮም ዝርዩ። ሓዱሽ ዛንታ ንምፍጣር ወይ ንምሕሳው ግና ናብ የማን እዮም ዝርዩ። ስለዝኾነ ሰባት ክዛረቡ ከለዉ ናበይ ወገን ከም ዝጥምቱ ዘለዉ ዝተውዕሎም። ሳልሳይ እቲ ናይ መከላኸሊ ስጉምቲ ወይ ድማ ዲፌንሲቭ ፖስቸር ንብሎ እዩ። ሓደ ሰብ ኣእዳው ኣብ ኣፍ ልቡ እንተጣሚሩ ወይ ድማ ኣእጋሩ ኣጣሚሩ እንተኮይኑ ዝሰምዐካ ዘሎ ንሓሳባትካ ዓፂዎ ኣሎ ማለት እዩ። ወላ ብኣፉ ኦኬ ፅቡቕ እዩ ይበለካ እምበር ብውሽጢ ኣይተቐበለካን ዘሎ። ኣብ ከምዚ እዋን ተወሳኺ ፀቕጥካ ምግባር ክትቁጠብ ኣለካ። ኣብ ክንድኡ ዕላልካ ኢኻ ክትቕይር ዘለካ። ራብዓይ እቲ ድምፂ ወይ ቮይስ ቶን ንብሎ እዩ። ሓደ ሰብ ሓቂ ክዛረበካ ከሎ ድምፂ ይረጋጋ እዩ። ክሕሱ ከሎ ግን ናይ ድምፁ ፍጥነት ይውስኽ እዩ ወይ ድማ ድምፁ ይለዋወጥ። እዚ ቮካል ፒች ይበሃል። ሓምሻይ ናይ እግሪ ኣንፈት ወይ the feet direction ንብሎ እዩ። ሰባት ገጾም ናባኻ ይኹን እምበር ኣእጋሮም ግን ናብ ኣፍ ደገ ገጹ ተጠው እንተሃልዩ ብሓቂ ክነግረካ እዚ ሰብ እዚ ካባኻ ካሃድም እዩ ዝደሊ ዘሎ። ሻድሻይ ሊኒንግ ወይ ድማ ምቕራብ እዩ። ሓደ ሰብ ምሳኻ ኣብ ዘለዎ ዕላል ተገዳስነት እንተሃልይዎ ኣካላቱ ናባኻ ገጹ የቕርቦ እዩ። ብኣንጻሩ ግን ዕላልካ ሰልችይዎ እንተኮይኑ ወይ ድማ ካባኻ ክርሕቕ እንተደልዩ ንደገ ገጹ እዩ ሊን ዝገብር። እዚ ብዘይፍላጥ ዝግበር ናይ ኣእምሮ ስራሕ እዩ። ሻውዓይ ናይ ገጽ ምትንካፍ ንብሎ እዩ። ሓደ ሰብ ክሕሱ ከሎ ወይ ድማ ሓደ ነገር ክሓብእ ከሎ ብዘይፍላጥ ኣፍንጩ ክሳዱ ወይ እዝኑ ይትንክፍ እዩ። ምክንያቱ ድማ ኣእምሮ ክሕሱ ከሎ ኣብ ገጽ ዘለው ደቀቕቲ ሰራውር ደም ስለ ዝነቃቕሑን ናይ ምሕኻኽ ስምዒ ስለ ዝፈጥሩልናን እዩ። ሻምናይ ፑፒል ዳይሌሽን ወይ ድማ ናይ ዓይኒ ዕቤት ንብሎ እዩ። እዚ ክትቆፃፀሮ ዘይትኽእል ስነ ህይወታዊ ሓቂ እዩ። ሓደ ሰብ ንሓደ ነገር ወይ ንሓደ ሰብ እንተፈትዩ እታ ኣብ ውሽጢ ዓይኑ ዘላ ጸላም ክቢ ወይ ድማ ፑፒል ሰፊያ። ብኣንጻሩ ግን ሓደ ነገር እንተጸሊኡ ወይ ተተቆጢዑ እታ ፑፒል ትጸብብ እያ። ኣብዚ ልቢ ክትብለለይ ዝደሊ ድማ ዓይኒ ፈፂማ ኣይተታልልን እያ። ታሽዓይ
ناي مرقات بهاري حدا سب مساخنا تزاربه اقرو بوشتو يرقص ويدما ينقساقس انتهاليو زي سبزي عقلو صبيو ولا مالتي توليلغا حساب خود يزو لك زلو زي سبزي باكلاتو مساخ يحلو مبر بحسابو كن قالب بوتا يزلو عسراي بارير وي عنقفات مفتاري مس حدا سب كتزارب خلخا اب منغوخم ناشاي كوبايا بورصه ويدما سلكن تقميطو زي سبزي بزي فلات اب منغوخم مكلاخل يفطر زلو مالتي كباخر حقته كحلي يصعر له مالتي مبل 11 محخخ اداو حدا سب اداو مزحكخ እዚ ሰብዚ ዓቢ ተስፋ ወይ ጽቡቕ ነገር ይጽበሎ ማለት እዩ ንኣብነት ሓደ ሰብ ሓድሽ መኪና ክዕድግ ከሎ ወይ ጽቡቕ ናይ ንግዲ ስምምዕነት ክገብር ከሎ ብዘይፍላጥ እዳው ይሓክኽ እዩ እዚ ፖዚቲቭ ኤክስፔክቴሽን ይበሃል ነበር 12 ምንካስ ከንፈር እዩ ሓደ ሰብ ምሳኻና ተዛረበ ከንፈሩን ተነኺሱ እዚ ሰብዚ ኣብ ጸቕጢ ወይ ስትረስ ይስምዖሎ ወይ ድማ ሓደ ነገር ንከይዛረብ ንባዕሉ ይከላኸለሎ ማለት እዩ ኣብዚ ሓደ ሓቂ ክነግረካ السبزي متشوت يسمعون زلو سلازخونه حدا نغير يحبقك خم زلون ملكت እዩ 13 من كاس برعي ወይ ኣብ ኢዱ ዝሓዞም ነገራት ሓደ ሰብ ምሳኻና ተዛረበ እስክሪብቶ ይነክስ ወይ ሽጋራ ይነክስ እንታልዩ እዚ ሰብዚ ፍርሒ ወይ ስግኣት ይስምዖሎ ማለት እዩ ልክዕ ከምቲ ሓደ ህፃን ጡክ ጠብቆሎ ዝስምዑ ናይ ድሕነት ስምዒት ወይ ድማ ሴኩሪቲ ይደልሎ ማለት እዩ ስለዝኾነ ክትርዶ እዩ ዘለካ መበል 14 ኢድኻ ምርኣይ እዩ ሓደ ሰብ مساخا كزارب خلو اداو غليصو زرعيكا انت خوينو እዚ ሰብዚ ክፉት ወይ ድማ ኦፕን እዩ حق ይዛረበሉ ምንም ዝሓበካ ነገር የለን በአንጻሩ ግን እዳው ጨቢጡ ወይ ኣብ ጅቡኡት እዩ ወይ ድማ እዳው ተሓቢው ክትንቀቆ ይዘለካ እዚ ሰብዚ ገለ ሚስጥር ይሓበካ ዘሎ በል 15 እቲ ምስትኽኻል ክሳድ ሓደ ሰብ ምሳኻና ተዛረበ ክሳዱ ክትንክፍ ወይ ድማ ኳሌቱ ዝተናኸፍ እንት ኮይኑ እዚ ሰብዚ ሓሶቱ ከይቃላዕ ይፈርሕ ይዘሎ حاسوت كتزارب خلخا اب خسارخا زلو مقود سلازوسخ ምቾት ይስምዓካኒ በል 16 ምንካስ አጽፋር ሓደ ሰብ ምሳኻና ተዛረበ አጽፋሩን ተነኺሱ እዚ ሰብዚ ብጣዕሚ ተጨኒቆሎ ማለት እዚ ምልክት ኢንሴኩሪቲ ወይ ድማ ናይ ዘይምትእማን ስምዒት እዩ እቲ ሰብኣይ ካብቲ ዘለዎ ኩነታት ንምህዳም ይፍትን እዩ ዘሎ 17 ምሕኻኽ ዓይኒ ሓደ ሰብ ምሳኻና ተዛረበ ዓይኑን ተሓቂቑ እቲ ሰምዖ ዘሎ ነገር ክርእዮ ወይ ክቕበሎ ኣይደልን ዘሎ ማለት እዩ ዝብለኒ ዘሎ ነገር ክሰምዖ ይደልን እየ ዝብል ናይ እምሮ መልእኽቲ እዩ ዝሕልፈልካ ዘሎ ኣብዚ ሓደ ሓቂ ክነግረካ እዚ ሰብዚ ካባኻ ክርሕቕ እዩ ዝደሊ ዘሎ መበል 18 ምጭባጥ ኣጻብዕቲ ሓደ ሰብ ኣጻብዕቱን ተጨቢጡ ፍራስትሬሽን ወይ ቅር ዝበሎ ነገር ኣሎ ማለት እዩ እቶም ኣጻብዕቱ ጨቢጡ ዝያዳ ናብ ላዕሊ እንተደይዎም ድማ እቲ ቅሬቱ ዝያዳ ሓያል እዩ ማለት እዩ መበል 19 ምጥማት ሰዓት እዩ እዚ ግልጽ እዩ ግን ሰባት ዕላላቶም ንምቕጻል ኢሎም ሸለል ይብልዎ እዮም ሓደ ሰብ ሰዓቱ ወይ ስልኩ ደጋጊሙ እንተርዩ ግዜ ይባኽነሉ ይብለካ እዩ ዘሎ እዚ ሰብ ዝምሳኻ የለን ሓሳቡ እውን ኣብቲ ዝቕጽል ስራሕ እዩ ዘሎ መበል 20 ናብ መሬት ወይ ናብ ታሕቲ ምጥማት ሓደ ሰብ ምሳኻና ተዛረበ ዓይኑ ናብ መሬት እንተተደፊኡ እዚ ሰብዚ ሕፍረት ይስምዖሎ ወይ ድማ ሓደ ነገር ክሓበአካ ይፍትነሎ ማለት እዩ እዚ ናይ ትሕትና ምልክት ክኸውን ይኽእል እዩ ግን ኣብ ዓብዪ ዕላል ናይ ጥፋተኝነት ምልክት ወይ ናይ ገበን ስምዒት ከም ዘለዎ እዩ ዝሕብር መበል 21 እቲ ናይ ሓሶት ፍሽኽታ ወይ the fake smile እዩ ሓደ ሰብ ካብ ልቡ እንተተሓጒሱ ኣብ ወሰነ ዒንቱ ዘሎ ክሮስፊት ዝበሃሉ መስመራት ይፍጠሩ እዮም ብከንፈሩ ጥራሕ ከመሲሉ ኣብ ወሰነ ዒንቱ ዘሎ ነገር እንተዘይተሸማሪሩ ግን ብሓቂ ክነግረካ እቲ ፍሽኽታ ናይ ክብረት እምበር ካብ ልቡ ይኮነን መበል 22 ምጽራቅ ግንባር ወይ ፎርሄድ ራቢንግ ንብሎ እዩ ሓደ ሰብ ምሳኻና ተዛረበ ግንባሩን ተሓኺኹ ወይ እንተጸሪጉ እዚ ሰብዚ ሓደ ጸገም ክፈትሕ ይጽዕረሎ ወይ ድማ ብጣዕሚ ተጨኒቆሎ ማለት እዩ እዚ ምልክት ሓሳባቱ ክስብስብ ዘይምኽኣሉ ዘርኢ ምልክት እዩ መበል 23 ምንቅስቓስ ማእገር እዩ ሓደ ሰብ ሓደ ነገር ክዛረብ ከሎ ክልቲኡ ማእገሩን ላዕሊ እንተንቀሳቒስዎ ኣይፈልጥን እየ ዝብለካ ዘሎ ግን ሓንቲ ማእገሩ ጥራሕ ንላዕሊ እንተንቀሳቒስዋ ክትጥንቀቆ እዩ ዝግበአካ ምክንያቱ ትሕስወካ እዩ ዝፍትን ዘሎ መበል 24 ምሽፋን ጎሮሮ እዩ ጎሮሮና ካብቶም ዝተሓለው ክፍለ ኣካላትና ሓደ እዩ ሓደ ሰብ ሓደጋ ይመጽእ ከም ዘሎ እንተተሰሚዕዎ ወይ ድማ ሓደ ሚስጥር ክወጽእ ከሎ እንተፈሪሑ ብዘይፍላጡ ኢዱ ናብ ጎሮሮ እዩ ዝወስድ እዚ ምልክት ፕሮቴክሽን ወይ ርእስኻ ምክልኻል እዩ መበል 25 ምጭባጥ መንጋጋ እዩ ሓደ ሰብ ምሳኻና ተዛረበ መንጋጉኡ እንተሒዙ እዚ ሰብዚ ቁጥዑ ይዓግት እዩ ዘሎ ማለት እዩ ኣይተሰማዕማዕኹን ድማ ይብለካ ኣሎ
ዝርርብኩም ንምቕጻል ኢሉ እዩ እውን ቃላቱ ዝቆጻጸር ዘሎ ማለት እዩ። መበል 26 ምስ ሓብ እዝኒ እዩ። ሓደ ሰብ ምሳኻ እናተዛረበ እዝኑ እንተሰሒቡ ወይ ድማ እንተተንኪፉ ዝያዳ ክሰምዕ ይደልን እየ ወይ ድማ ምሳኻ ኣይተስማዕማዕኹን እዩ ዝብለካ ዘሎ። እዚ ምልክት ኢንሳይሲቭነስ ወይ ድማ ናይ ውሳነ ምስኣን ምልክት እዩ። 27 ኢድ ምጭባጥ ምስ ሓደ ሰብ ሰላም ክትበሃል ከለኻ ኢድኻ ብሓይሊ እንተጨቢጥካ ኣነ እየ ተላዕለዋይ ወይ ዶሚናንስ እዩ ዝብለካ ዘሎ። ኢዱ ኣላሕሊሑ እንተኾይኑ ግን እዚ ሰብዚ ትሑት ምትእምማን ወይ ሎው ኮንፊደንስ ኣለዎ ማለት እዩ። መበል 28 ድማ ድሕሪት ክሳዱ ምትንካፍ እዩ። ሓደ ሰብ ምሳኻ እናተዛረበ ኢዱ ናብ ድሕሪት ክሳዱ እንተወሲዱ እዚ ሰብዚ ብጣዕሚ ተጨኒቑ ኣሎ ወይ ድማ ብውሽጡ ምስ ክልተ ሓሳብ ይቃለስ ኣሎ ማለት እዩ። እዚ ምልክት ፍራስትሬሽን እዩ። መበል 29 ድማ ምንቀጻፍ ወይ ድራይ ማውዝ እንብሎ እዩ። ሓደ ሰብ ሓሶት ክዛረብ ከሎ ወይ ድማ ብጣዕሚ ክጭነቕ ከሎ ኣካላቱ ኣድሬናሊን ሆርሞን ስለ ዘመንጩ ኣፉ ይነቅጽ እዩ። ስለዚ ደጋጊሙ ትፍታፉ እንተውሒጡ ወይ ድማ ከንፈሩ እንተልሒሱ ክትጥንቀቕ ኣለካ። ምክንያቱ እዚ ሰብዚ ሓቂ ይሓብእ ስለ ዘሎ እዩ። መበል 30 ሓደ ሰብ እግሩ ዘጣምረሉ ኣንፈት እዩ። ሓደ ሰብ ኣእጋሩ ኣነባቢሩ ክቕመጥ ከሎ እቲ ናይ ላዕሊ እጋሩ ናባኻ ገጹ እንተኾይኑ ኣባኻ ተገዳስነት ኣለዎ ማለት እዩ። እታ ላዕለወይቲ እግሩ ካባኻ ርሒቓ ናብቲ ካልእ ወገን እንተዘይራ ግን ብሓቂ ክነግረካ እዚ ሰብዚ ካባኻ ካሃድም እዩ ዝደሊ ዘሎ። መበል 31 ድማ ባእዳውኻ ሸለፍኻ ምድራዝ እዩ። ምስ ሓደ ሰብ ተቐሚጥኩም እናተዘራረብኩም ባእዳው ሸለፉ ዝደርዝ እንተኾይኑ እዚ ሰብዚ ንርእሱ ከረጋግዕ ይፅዕር ዘሎ ማለት እዩ። እዚ ምልክት ፓሲፋይንግ ይበሃል። ብጣዕሚ ተጨኒቑ ስለ ዘሎ ንርእሱ ንምህዳእ ዝገብሮ ምንቅስቓስ እዩ። መበል 32 እቲ ናይ እኩያለ ወይ መነፅር ምንቅስቓስ እዩ። ሓደ ሰብ እኩያለ ዝገብር እንተኾይኑ እሞ ምሳኻ እናተዛረበ ደጋጊም መነፀሩ እንተቃንዩ ወይ እንተተንኪፉ እዚ ሰብዚ ግዜ ይዕድግ ኣሎ ማለት እዩ። መልሲ ንምሃብ ይጽገም ስለ ዘሎ ንምሕሳብ ግዜ ይወስድ እዩ ዘሎ። መበል 33 ምጽራግ ጫማ እዩ። ሓደ ሰብ ምሳኻ እናተዛረበ ብዘይፍላጥ ጫምኡ ብእግሩ እንተሓኺኹ ወይ ክጸርጎ እንተፈቲኑ እዚ ሰብዚ ምቾት ሲእኑ ኣሎ ማለት እዩ። ካብዚ ቦታ እዚ ክወፅእ ዝደሊ ዝብል ናይ እምሮ ምልክት ይሰድርካ ዘሎ። መበል 34 ምኽዳን ዓይኒ እዩ። ሓደ ሰብ ሓደ ነገር ክዛረብ ከሎ ወይ ክሰምዕ ከሎ ኣዒንቱ ካብቲ ንቡር ንላዕሊ ነዊሕ ግዜ እንተዓሚትወን እቲ ዝሰምዖ ዘሎ ነገር ኣይፈትዎን ማለት እዩ። እዚ ቪዥዋል ብሎኪንግ ይበሃል። ኣእምርኡ ነቲ ዘይደልዮ ሓበሬታ ንኸይሪኦ ዝገብር ምክልኻል እዩ። መበል 35 ናይ ኢድ ኣንፈት እዩ። ሓደ ሰብ ምሳኻ እናተዛረበ ኣጻብዕቱ ናባኻ ገጽ እናጠቆመ እንተዛሪብካ እዚ ሰብዚ ኣግሬሲቭ ይኸውን ኣሎ ማለት እዩ። ንዓኻ ክቆጻጸረካ ወይ ድማ ክፈርደካ ይፍትን ኣሎ ማለት እዩ። ብሓቂ ክነግረካ እዚ ሰብዚ ንዓኻ ከም ማዕሪኡ ይረአካን ዘሎ። መበል 36 ምስ ሓበ ጻብዕቲ እዩ። ሓደ ሰብ ምሳኻ እናተዛረበ ኣጻብዕቱ እንተሰሒቡ እዚ ሰብዚ ካብ ጭንቀቱ ንምውፃእ ይፍትን ኣሎ ማለት እዩ። እዚ ምልክት ነርቨስነስ ወይ ድማ ዓብይ ጸቕጢ ከም ዘለዎ ይዝሕብረና። ኣብዚ ብሓቂ ክነግረካ ዝደሊ እዚ ሰብዚ ኣብቲ ዘለዎ ኩነታት ኣይቀሰነን ማለት እዩ። መበል 37 ምንቅስቓስ እግር ናብ ኣፍ ደገ እዩ። እዚ ብጣዕሚ ወሳኒ እዩ። ሓደ ሰብ ገጹ ናባኻ ይኹን እምበር ኣእጋሩ ናብ ደገ ገጾም እንተመላኺቶም ካብዚ ቦታ ክወፅእ ዝደሊ ዝብል ናይ እምሮ ምልክት እዩ እሞ ልቡ ምሳኻ የለን። መበል 38 ምሽፋን ኣፍ እዩ። ሓደ ሰብ ክዛረብ ከሎ ወይ ድማ ሓደ ነገር ሰሚዑ ኢዱ ናብ ኣፉ እንተወሲዱ እዚ ሰብዚ ሓቂ ክዛረበ ይደለየን ወይ ድማ ዝሰምዖ ዘሎ ነገር ከኣምኖ ይኽኣለን ማለት እዩ። ልክዕ ከምቶም ሓሶት ምስ ተዛረቡ ኣፎም ዝሽፍኑ ህፃናት እዚ ሳፕሬሽን ወይ ምዕጋት ሓሳብ እዩ። መበል 39 ምጽራግ እኩያለ ወይ ድማ መነፀር እዩ። ሓደ ሰብ ምሳኻ እናተዛረበ ብሃንደበት እኩያለ ውፅኡ ክጸርጎ እንተጀሚሩ እዚ ሰብዚ ውሳነ ንምሃብ ግዜ ይዕድግ እዩ ዘሎ ማለት እዩ። ብዛዕባ እቲ ዝብሎ ዘሎ መልሲ እውን ብጥንቃቐ እዩ ዝሓስብ ዘሎ። መበል 40 ድማ ብኢዱ መንጋግኡ እንተተደጊፉ እዩ። ሓደ ሰብ መንጋግኡ ብኢዱ ደጊፉ እንተርኢኻዮ እዚ ኢቫሉዌሽን ወይ ድማ ምግምጋም ይበሃል። እቲ ጻብዕቱ ናብ ላዕሊ ገጽ ወይ ድማ ናብ ምጉርጩ እንተኾይኑ ድማ ተገዳስነት ኣለዎ ማለት እዩ። መበል 41 ምንቅስቓስ ማእገር እዩ። ሓደ ሰብ ምሳኻ ክዕልል ከሎ ክልቲኡ ማእገሩ ንላዕልን ንድሕሪትን ዘንቀሳቕሶ እንተኾይኑ እዚ ሰብዚ ብዛዕባ እቲ ዝዛረቦ ዘሎ ነገር ብርግጽ ዝፈልጦ ነገር ከም ዘይብሉ ዝሕብር ምልክት እዩ። ወይ ድማ ብዛዕባ እቲ ዝዛረቦ ዘሎ ነገር እኹል ሓበሬታ ይብሉን ማለት እዩ። መበል 42 ምልሓስ ከንፈር እዩ። ሓደ ሰብ ምሳኻ ክዛረብ ከሎ ብጣዕሚ ተጨኒቑ እንተዳልዩ
ሰውነቱ አድሬናሊን ሆርሞን ስለ ዘመንጪ ከንፈሩ ደጋጊሙ ክልሕስ ይኽእል እዩ እዚ ምልክት እዚ ድማ ናይ ሓቂ ምሕባእ ምልክት እዩ መበል 43 ድማ ሊንቲንግ ወይ ድማ ዘይነበረ ነገር ካብ ክዳኑ ምልቃም ክንብሎ ንኽእል ኢና ሓደ ሰብ ምሳኻ እናተዛረበ ኣብ ክዳኑ ዘየለ ነገር ክለቅም ወይ ክፀርል ግን ተፈቲኑ እዚ ሰብ እዚ ምስቲ ዝበሃል ዘሎ ሓሳብ ኣይተስማዕምዕን ዘሎ ማለት እዩ ርእይትኡ ንምግላጽ ስለ ዝፈርሐ ድማ ኣካላቱ ዲስኣፕሩቫል ወይ ድማ ዘይምቕባል ምልክት የርእዩ ኣሎ ማለት እዩ መበል 44 ድማ መሓዝ መንጋጋ እዩ ሓደ ሰብ ምሳኻ እናተዛረበ መንጋጉኡ በጻብዑት እንተሒዙ እዚ ሰብ እዚ ቁጥዑ ንምቁፅጻር ይፍትን ኣሎ ማለት እዩ እዚ ምልክት እዚ ምንባብ እንተኽኢልካ ድማ ኣይተስማዕማዕኹን እዩ ዝብለካ ዘሎ ይኹን እምበር ዝርልብኹን ምቕጻል ኢሉ ካብ ኣፉ ዝወፁ ቃላት እውን ንምቁፅጻር እዩ ዝፍትን ዘሎ ማለት እዩ ኣብዚ እዋን እዚ ሰብ እዚ ካብ ኣፉ ዝወፅእ ሕማቕ ነገር ንከይህሉ ይጥንቀቕ እዩ ዘሎ መበል 45 ምፅራግ ኢድ እዩ ሓደ ሰብ ምሳኻ ሰላም ተባሂሉ ምስ ተፈላለየ ወይ ድማ ኣብ መንጎ ትዕላልኹም ኣእዳው ኣብ ስሩኡ እንተፀሪጉ እዚ ሰብ እዚ ኢዱ ከም ዝረሃፀ ይስምዖ ኣሎ ማለት እዩ እዚ ድማ ናይ ነርቨስነስ ወይ ድማ ናይ ፍርሒ ምልክት እዩ መበል 46 ድማ ምሽብሻብ ግንባር እዩ ሓደ ሰብ ምሳኻ እናዕለለ ወይ እናተዛረበ ግንባሩ እንተሸብሽቡ እዚ ሰብ እዚ ሓደ ፀገም ክፈትሕ ይፅዕር ኣሎ ወይ ድማ ብጣዕሚ ተጨኒቑ ኣሎ ማለት እዩ እዚ ሓሳባቱ ክገጥምሉ ከም ዘይከኣሉ ዘርኢ ምልክት እዩ መበል 47 ጫፈ ፍንጫ ምትንካፍ እንብሎ እዩ ሓደ ሰብ ወሳኒ ሕቶ ምስ ሓተትካዮ ብዘይፍላጥ ጫፈ ፍንጭኡ እንተተንኪፉ ክትጥንቀቕ ኣለካ ምክንያቱ እዚ ሰብ ሓቂ ይሓቢ እዩ ዘሎ ማለት እዩ ሓሶት ክትዛረብ ከለኻ ኣብ ኣፍንጫኻ ዘለው ደቀቕቲ ሰራውር ደም ስለ ዝነቓቕሑ ቁሩብ ናይ ምሕራቕ ስምዒት ይስምዐካ እዩ መበል 48 ኣእዳውኻ ካብ ብርኪ ናብ ሰለፍ ብተደጋጋሚ ምፅራግ ወይ ምሕኻኽ እዩ ሓደ ሰብ ተቐሚጡ እናዘራረበኩም እንዳሃለወ ብተደጋጋሚ ኢዱ ካብ ሰለፉ ናብ ብርኩ ካብ ብርኩ ናብ ሰለፉ ዘንቀሳቕስ እንተኾይኑ እዚ ሰብ እዚ ብጣዕሚ ተጨኒቑ ኣሎ ማለት እዩ እዚ ምልክት ፓሲፋይንግ ይበሃል ልክዕ ከም ሓንቲ ኣዶ ንወዳ ክትሕብሕቦ ከላ ዝስምዖ ስምዒት ንሱ ድማ ንርእሱ ንምህዳእ ዝገብሮ ዘሎ ምንቅስቓስ እዩ መበል 49 ፌክ ካፍ ወይ ድማ ናይ ሓሶት ምስዓል እዩ ሓደ ሰብ ወሳኒ ሕቶ ምስ ሓተትካዮ ቅድሚ መልሲ ምሃቡ እንተስዒሉ ወይ ድማ ጎሮሮኡ እንተፀሪጉ ክትጥንቀቕ ኣለካ ምክንያቱ እዚ ሰብ እዚ ንምሕሳብ ግዜ ዕድግ እዩ ዘሎ እዚ ምልክት ዲስኮምፈርት እዩ መበል 50 እቲ ምቕያር ርሕቐት እዩ ሓደ ሰብ ምሳኻ እናተዘራረበ ኣካላቱ ንድሕሪት ገጹ እንተስሒቡ ወይ ካባኻ ርሒቑ እንተተደጊፉ እዚ ሰብ እዚ ካብቲ ዘለዎ ዕላል ወይ ካባኻ ዲስኮኔክት ይገብር እዩ ዘሎ ኣብዚ ሓደ ሓቂ ክነግረካ እዚ ሰብ እዚ ምሳኻ ክጸንሕ ኣይደለየን ዘሎ ማለት እዩ መበል 51 ታምፕ ዲስፕሌይ ወይ ዓባይ ጻዕብዕቲ ምርኣይ እዩ ገለ ሰባት ኢዶም ኣብ ጅቦኦም የእትው እሞ እቲ ዓባይ ጻብዕቶም ጥራሕ ካብ ጅቦኦም ወፃኢ ይገብርዋ እዚ ብስነ ልቦና ናይ ዓብላልነት ወይ ዶሚናንስ ምልክት እዩ እዚ ኣነ ኣብዚ ቦታ እዚ ሓላፊ እየ ወይ ኣይፈርሕን እየ ዝብል ውሽጣዊ ምስጢር እዩ ዘለዎ መበል 52 እቲ ሁድ ወይ ኣእዳው ኣብ ድሕሪ ርእሲ ምግባር እዩ ሓደ ሰብ ተቐሚጡ ኣእዳው ኣብ ድሕሪ ርእሱ ኣነባቢሩ ርእሱ ደጊፉ ኮፍ እንተኢሉ እዚ ሰብ እዚ ኮንፊደንስ ወይ ድማ ዶሚናንስ ይስምዖ ኣሎ ማለት እዩ ኣነ እዩ ዝቆፃፀሮ ዘለኹ እዩ ዝብለካ ዘሎ እዚ ምልክት እዚ መብዛሕትኡ ግዜ ላዕለዎት ሓለፍቲ ስራሕ ዝጥቀምሉ እዩ መበል 53 ናይ ሓሶት ምንብሃቕ እዩ ሓደ ሰብ ምሳኻ እናተዛረበ ሃንደበት እንተንባሂቑ እዚ ሰብ እዚ ተሰላችዩ ኣሎ ማለት ጥራሕ ኣይኮነን መብዛሕትኡ ግዜ ካብ ጭንቀት ንምውፃእ ወይ ድማ ካብቲ ዝዛረቦ ዘሎ ኣርእስቲ ንምምላእ ዝገብሮ ዘሎ ሪሴት እዩ መበል 54 ፊንገር ፖይንቲንግ እዩ ሓደ ሰብ ክዛረብ ከሎ ኣጻብዕቱ ናባኻ ገጹ እናወጣወጠ ይዛረበካ እንተሃልዩ እዚ ሰብ እዚ ኣግሬሲቭ ይኸውን ኣሎ ማለት እዩ ንዓኻ ክቆፃፀረካ ወይ ድማ ክፈርደካ ይፈትን ኣሎ ማለት እዩ መበል 55 ሊፕ ኮምፕሬሽን ወይ ድማ ከንፈር ምምጣጥ እዩ ሓደ ሰብ ምሳኻ እናተዛረበ ከንፈሩን ተዓፂዎ ወይ እንተመጢጥዎ እዚ ሰብ እዚ ኔጌቲቭ ኢሞሽን ወይ ሕማቕ ስምዒት ይሓብእ ኣሎ ማለት እዩ ውሽጠይ ኣይተረጋጋእኹን ዝብል ምልክት እዩ ዘርእየካ ዘሎ መበል 56 እቲ ኣይ ብሎኪንግ ወይ ዓይኒ ምኽዳን እዩ ሓደ ሰብ ሓደ ነገር ክዛረብ ከሎ ወይ ክሰምዕ ከሎ ኣዒንቱ ንነዊሕ ግዜ እንተዓሚትዎ እቲ ዝሪኦ ዘሎ ነገር ከም ዘይፈትዎ ወይ ድማ እቲ ዝሰምዖ ዘሎ ነገር ከኣምኖ ከም ዘይከኣለ ዝሕብረና ምልክት እዩ መበል 57 ድማ ኖድ ኢንኮንግሩዌንስ ወይ ድማ ናይ ርእሲ ምስሓብ ይበሃል
ሓደ ሰብ እወን እናበለ ርእሱ ግን ንየማንን ፀጋምን እንተንቀሳቂስዎ ወይ ድማ ኣይፋል ወይ ድማ ኖኖ እናበለ ርእሱ ንላዕልን ንታሕትን እንተንቀሳቂስዎ እዚ ሰብ እዚ ብዛዕባ ዝዛረቦ ዘሎ ነገር ልግፀኛ ይኾነን ወይ ድማ ይሕስወካ እዩ ዘሎ ማለት እዩ። መበል 58 ድማ ቅርንብ ዓይኒ ምስቃል እዩ። ሓደ ሰብ ክትዛረብ ከለካ ሃንደበት ቅርንብ ዓይኑ እንተሰቂሉ እዚ በልካዮ ነገር ኣገሪምዎ ወይ ድማ ኣጠራጢርዎ ኣሎ ማለት እዩ። እዚ ምልክት ሰርፕራይዝ ወይ ዲስብሊፍ እዩ። መበል 59 ድማ ኣርም ኤክስቴንሽን ወይ ድማ ኣእዳው ዘርጊሕካ ምሓዝ እዩ። ሓደ ሰብ ተቐሚጡ እንከሎ ኣእዳው ኣብ ክልቲኡ ጎኒ እቲ ወንበር ዘርጊሑ እንተሒዙ እዚ ቦታ ናተ እዩ ዝብለካ እዩ ዘሎ። እዚ ምልክት ቴሪቶሪያሊቲ ወይ ስልጣን ምርኣይ እዩ። እዚ ሰብ እዚ ብርእሱ ይተኣማመን እዩ ማለት እዩ። መበል 60 በእዳውካ ገጽካ ምሽፋን እዩ። ሓደ ሰብ ምሳኻ እናተዛረበ ገጹ ብክልተ እዳው እንተሸፊኑ ወይ ግንባሩ እንተሒዙ እዚ ሰብ እዚ ኣብ ዓብይ ሾክ ወይ ድማ ጸቕጢ ይስምዖ ከም ዘሎ ዝሕብር እዩ። ኣብዚ ሓደ ክነግረካ ዝደሊ እዚ ሰብ እዚ ካብቲ ዝስምዖ ዘሎ ነገር ንምህዳም ወይ ንምርግጋዕ ይቃለስ እዩ ዘሎ። መበል 61 ድማ ቅርንብ ዓይኒ ምእሳር እዩ። ሓደ ሰብ ምሳኻ እናተዛረበ ክልቲኡ ቅርንብ ዓይኑ ናብ ታሕቲ ገጹ እንተጸቂጥዎ እዚ ሰብ እዚ ብጣዕሚ ይሓስብ ኣሎ ወይ ድማ ተቆጢዑ ኣሎ ማለት እዩ። እዚ ምልክት ኢንተንስ ፎከስ ወይ ቁጥዐ እዩ። መበል 62 ሊፕ ሊኪንግ እዩ። ሓደ ሰብ ሓሶት ክዛረብ ከሎ ወይ ድማ ብጣዕሚ ክጭነቕ ከሎ ደጋጊሙ ከንፈሩ ይልሕስ እዩ። ኣብዚ ክተስተውዕለሉ ዝግባእ እዚ ሰብ እዚ ሓቂ ሓቢዩ ዘሎ ማለት እዩ ወይ ድማ ብጣዕሚ ተጨኒቑ ኣሎ ማለት እዩ። መበል 63 ኣፍንጫ ምስፋሕ እዩ። ሓደ ሰብ ምሳኻ እናተዛረበ ኣፍንጩኡ እንተስፊሕዎ እዚ ሰብ እዚ ንሓደ ዓብይ ምንቅስቓስ ይዳሎ ኣሎ ማለት እዩ። እዚ ምልክት ቁጥዐ እዩ። መበል 64 ድማ መንጋጋ ናብ የማን ፀጋም ምንቅስቓስ እዩ። ሓደ ሰብ ምሳኻ እናተዛረበ መንጋጉ ናብ የማን ገጽ እንተንቀሳቂስዎ እዚ ሰብ እዚ ሓደ ፀገም ክፈትሕ ይፅዕር ኣሎ ወይ ድማ ብጣዕሚ ተጨኒቑ ኣሎ ማለት እዩ። መበል 65 ቬንትራል ዲፕሎይመንት ወይ ድማ ኣፍ ልቢ ምርኣይ እዩ። ሓደ ሰብ ምሳኻ ክዛረብ ከሎ ኣፍ ልቡ ገሊጹ ብዘይ ገለ ዕንቅፋት ዘዛረበካ እንተሃልዩ እዚ ሰብ እዚ ክፉት ወይ ድማ ኦፕን እዩ ማለት እዩ። ከምኡውን ሓቂ ይዛረብ ዘሎ ምንም ዝሓብኦ ነገር የለን ማለት እዩ። ብኣንጻሩ ግን ኣፍ ልቡ ብኢዱ ወይ ብገለ ነገር እንተሸፊንዎ እዚ ሰብ እዚ ገለ ምስጢር ይሓብዩ ዘሎ ማለት እዩ። መበል 66 ድማ ሃንድ ኦን ሂፕ ይበሃል። ኢልካ ኣብ ሽምጥኻ ምግባር ናይ ድልውነት ወይ ስልጣን ምልክት እዩ። ሓደ ሰብ ከምዚ ኢሉ ቆይሙ እንተሃልዩ እዚ ቦታ እዚ ናተ እዩ ክቆፃፀሮ እየ ዝብለካ ዘሎ። እዚ ናይ ተባዓት ሰባት ምልክት እዩ። መበል 67 ታምፕ ዲስፕሌይ ንብሎ ንኣብነት ሓደ ሰብ ኢዱ ኣብ ጅቡኡ እዩ ነታ ኣውራ ፃውዕቱ ካብ ጅቡኡ ወፃእ እንተገይርዋ እዚ ናይ ዓብላላይነት ወይ ድማ ናይ ዶሚናንስ ምልክት እዩ። እቲ ሰብ ኣብዚ ቦታ እዚ ሓይሊ ከም ዘለዎ ዝስምዖ ሰብ ጥራሕ እዩ ከም ዝገብር። መበል 68 ርእሲ ዝምብል ምባል እዩ። ምስ ሓደ ሰብ ክትዛረብ ከለካ ርእስኻ ቁርብ ዝምብል ምስ ዝብል ብሓቂ ተገዳስነት የርእየካ ኣሎ ማለት እዩ። እዚ ሰብ እዚ ክሰምዐካ ይደሊ ኣሎ ወይ ድማ ምትእምማን ይፈጥር ኣሎ ማለት እዩ። ብኣንጻሩ ርእሱ ቀጥ ኣቢሉ እንተደኣ ፀኒሑ ግን ገና ኣይኣመነካን ዘሎ ማለት እዩ። መበል 69 ናይ ዓይኒ ምዕማት ቅልጣፈ እዩ ወይ ድማ ብሊንኪንግ ሬት እንብሎ እዩ። ብሓቂ ክነግረካ ሓደ ሰብ ክጭነቕ ከሎ ወይ ድማ ሓቂ ዘይኮነ ነገር ክዛረብ ከሎ ዓይኑ ናይ ምዕማት ቅልጣፈ ወይ ድማ ብሊንኪንግ ሬቱ ብፍጥነት ይውስኽ እዩ። ልክዕ ከም ሞተር ክቕልጥፍ እዩ ዝጅምር። እዚ ሰብ እዚ ካብቲ ዘለዎ ኩነታት ንምህዳም ይቃለስ ከም ዘሎ ድማ ዘርኢ ምልክት እዩ። መበል 70 ደቂቕ ናይ ገጽ ስምዒት ወይ ማይክሮ ኤክስፕሬሽን እዮም። እዚኣቶም ንሓንቲ ቅጽበት ካብ ሓደ ሰከንድ ንታሕቲ ጥራሕ ዝረኣዩ ሓቀኛ ስምዒታት እዮም። ሓደ ሰብ ተሓጒሰ እናበለ ንሓንቲ ሰከንድ ግን ኣብ ገጹ ናይ ጽልኢ ወይ ናይ ንዕቐት ምልክት ከርኢ ይኽእል እዩ። እዚኣቶም ክትሓብኦም ዘይትኽእል ናይ ነብስና ድምፅታት እዮም። መበል 71 እቲ ሰብ ጃኬቱ ክኸፍት ወይ መልጎሙ ክፈትሕ እንተርእኻዮ እዚ ልቢ ምኽፋት ይበሃል። ሰብ ምስ ዝጭነቕ ወይ ሓሳቡ ክገልጽ ምስ ዝደሊ ንኣየር ክረክብ ኢሉ ኣካላቱ ናብ ኣየር የጋልጾም እዩ። መበል 72 ድማ እታ ኩሉና ንገብራ ናይ ኢድ ሰላምታ ወይ ድማ ሃንድ ሼክ ስታይል እያ። እስትሕሰቡ ሓደ ሰብ ኢዱ ብልዕሊ ኢድኻ ገይሩ ሰላም እንተይልካ ክዕብልለካ ወይ ዶሚናንስ ይፍትን ኣሎ ማለት እዩ። ብኣንጻሩ ኢዱ ብታሕቲ እንተገይርዎ ግን ተኣዛዝነቱ ወይ ሳብሚሽን እዩ ዘርእየካ ዘሎ። ኣብ ቢዝነስ ይኹን ኣብ ዕርክነት
من ክቆጻጸረካ ይፍትን ከም ዘሎ ካብዛ ሰላምታ ጥራሕ ክትፈልጥ ትኽእል ኢኻ ነበር 73 ከንፈሩ ዝእክብ ሰብ እንተሪኢኻ ክትጥንቀቕ ኣለካ እዚ ሰብ እዚ ብሓሳብካ ኣይተስማዕምዕን ዘሎ ወይ ድማ ሓደ ነገር ይሓቢ ዘሎ እወ እናበለካ እንዳሃለየ ከንፈሩ እንተኣኪቡ ግን ብውሽጡ ኣይፋልኒ ዝብለካ ዘሎ በበል 74 ድማ ኣዒንቲ ምጽባብ እዩ ሓደ ሰብ ኣዒንቱ ኣጽቢው እንተጠሚትካ ጥርጣረ ጽልኢ ወይ ድማ ዘይምትእምማን የርእየካ እዩ ዘሎ ከምዚ ዓይነት ሰብ ብሓሳብካ ክስማዕማዕ ኣዝዩ ከቢድ እዩ ነበር 75 ሓደ ሰብ እጋሩ ርሒቑ ኮፍ ኢሉ እንተሪኢኻዮ እዚ ሌግስ ፕሌይ ይበሃል እዚ ሰብ እዚ ቦታ ክሕዝ ወይ ሓይሊ ከርኢ ይፍትን እዩ ዘሎ ልክዕ ከምቲ ኣብ ዓዲ ዝነበረ ሃብታም ኩሉ ናተ እዩ ዝብል ዓይነት ስምዒት እዩ ዘለዎ ነበር 76 ኮላር ፑል ወይ ድማ ኳሌታ ናይ ሸሚዝ ምስትኽኻል እዩ ሓደ ሰብ እናተዛረበካ ከሎ ኳሌታ ናይ ሸሚዙ ክስሕብ ወይ ከስተኻኽል እንተሪኢኻዮ ኣብዚ ክትጥንቀቕ ኣለካ እቲ ሰብ ኣብ ዓብይ ጸቕጢ ወይ ስትረስ እዩ ዘሎ ማለት እዩ ወይ ድማ ሓደ ሓቂ ክሓበካ ይፍትን ኣሎ ማለት እዩ ወይ ድማ እቲ ዝተዛረቦ ነገር ኣናሲዕዎ ከመይ ገይረ ከስተኻኽሎ ኢሉ ይጭነቕ እዩ ዘሎ ልክዕ ከምቲ ሓደ ሰብ ብሓሶት ተዛሪቡ ምስ ተተሓዘ ትንፋስ ከም ዝሓፅሮ ኮይኑ ይስምዖ ዘሎ ማለት እዩ ነበር 77 ድማ ፕሬኒንግ ይበሃል እዚ ማለት ፀጉሪ ምፅራግ ወይ ክዳን ምስትኽኻል ማለት እዩ ሓደ ሰብ ኣብ ቅድሜኻ ኮይኑ ፀጉሩ ከም ማዕራሪ ወይ ክዳኑ ከስተኻኽል እንተጀሚሩ እቲ ሰብ ኣብ ቅድሜኻ ጽቡቕ ክርአ ይፅዕር ኣሎ ማለት እዩ ብግልፂ ዝኾነ ትግርኛ እንተሪእናዮ ድማ እቲ ሰብ ይፈትወካ ኣሎ ወይ ድማ ናትካ ኣቓልቦ ወይ ኣቴንሽን ይደሊ ኣሎ ክንብሎ ንኽእል ኢና ነበር 78 ቬንትራል ዲናይንግ እንብሎ እዩ ወይ ድማ ኣፍ ልብኻ ምሽፋን እዩ ምስ ሓደ ሰብ እናተዘራረብካ ከለኻ እቲ ሰብ ሃንደበት ኣእዳውት ተኣሚሩ ኣፍ ልቡ እንተሸፊንዎ ብዘይ ዝኾነ ዘረባ ኣይተስማዕማዕናን እዩ ዝብለካ ዘሎ ኣፍ ልብና እቲ ዝበለፀ ተኣፋፊ ወይ ድማ ቫልነራል ቦታና ስለ ዝኾነ ሰብ ምዘይፈትዎ ሓሳብ ምዝገጥም ብተፈጥሮ ክከላኸል እዩ ዝፍትን ኣብዚ ኣብ ክንዲ ምስኡ ምክርኻር ርእይቶኻ ክትቕይር እዩ ዝግባእ ነበር 79 እቲ ኩላትና ክንፈልጦ ዝግበአና ኖዝ ተች ወይ ኣፍንጫ ምትንካፍ እዩ ነዚ ደ ፒኖኪዮ ኢፌክት ኢሎም ይፅውዕዎ ሰባት ክሕስቡ ከለዉ ኣብ ኣፍንጫኦም ዘለዉ ደቀቕቲ ቱቦታት ደም ይፍንው እዮም ሽዑ ፍንጫ ክሕኸብካ ይጅምር ሓደ ሰብ ምስጢር እናነገረካ ኣፍንጭኡ ዝትንክፍ እንተኾይኑ 90% ይሕስወካ ከም ዘሎ ምውሳድ ትኽእል ኢኻ መበል 80 ድማ ኣብ መንጎ ክልተ ዓፅሚ ክሳድና ዘላ ንእሽቶ ጉድጓድ ምትንካፍ ማለት እዩ እዚኣ ፍሉይ ምልክት ናይ ጭንቀት እያ ሓደ ሰብ ብጣዕሚ ምስ ዝፈርሕ ወይ ድማ ዓብይ ምስጢር ክሓቢ ምስ ዝፍትን ነታ ቦታ ብኢዱ ይትንክፋ እዩ እዚ ንርእሱ ንምርግጋእ ዝገብሮ ምንቅስቓስ እዩ ነበር 81 ኣእጋርኻ ኣግፊሕካ ደው ምባል እዩ እስቲ ሕሰቦ ምስ ሓደ ሰብ ክትዛረብ ከለኻ እቲ ሰብ ኣእጋሩ ኣርሒቑ ደው ኢሉ እንተጸኒሕካ ኣነ ብዚ ዓብይ ዓወት ኣለኒ ወይ ኣይናወፅን እየ ዝብለካ ዘሎ እዚ ናይ ሓይሊ ምልክት እዩ ንኣብነት ኣብ ስራሕ ምስ ሓለቓኻ ክትዛረብ ከለኻ እዚ ምልክት እዚ እንተርእዩ እቲ ሰብኣይ ብርእሱ ከም ዝተኣማመነላን ክሰምዐካ ድልው ከም ዘይኮነን ይነግረካ እዩ ዘሎ ነበር 82 ሃንድ ቱ ኢር እዩ ሓደ ሰብ ምሳኻ እናተዛረበ ኢዱ ናብ እዝኑ እንተሰዲዱ ክሰምዐካ ይደልን ወይ ድማ ንዓኻ ቋሪፁ ባዕሉ ክዛረብ ይደሊ ኣሎ ማለት እዩ ብሓፂሩ እጃኻ ያኽለካ ሕጂ ድማ ናተይ ተራእዩ ዝብለካ ዘሎ ስለዝኾነ ከምዚ ዓይነት ሰብ ከጋጥመካ ከሎ ዘረባኻ ሓፂርካ ንዕኡ ዕድል ክትህቦ እዩ ዘለካ ነበር 83 ደ ፍሪዝ ሪስፖንስ እንብሎ እዩ እስቲ ሕሰብዎ ንሓደ ሰብ ዘይተጸበዮ ሕቶ እንተሓቲትካዮ እሞ ንሰከንዳት ከም ሓወልቲ ድንዝዝ እንተይሉ እዚ ምልክት ፍርሒ ወይ ስጋኣት እዩ እቲ ናይ ጭንቀትና ሊምቢክ ሲስተም ዝበሃል ክፋል ሓደ ሓደጋ ምስ ረአየ ደው በል ዝብል ትእዛዝ ስለ ዝህብ እዩ እዚ ሰብ እዚ ሓቂ ሓብእ ከም ዘሎ ወይ ድማ ብጣዕሚ ከም ዝሰንበደ ክትፈልጥ ትኽእል ኢኻ ነበር 84 ርእሲ ምሕኻኽ እዩ እዚ መብዛሕትኡ ግዜ ምስ ምድንጋር ወይ ሓሳብኻ ንምእካብ ዝግበር እዩ ሓደ ሰብ ርእሱ ክሓክኽ ከሎ እዚ ነገር እዚ ኣይተዋሓጠለይን ወይ ከመይ ገይረ ክፈትሖ ይብል ከም ዘሎ ተረዳእ ነበር 85 ድማ ንጠረጴዛ ሙቃዕ ወይ ታፒንግ ኦን ቴብል እዩ እዚኣ ግልጽ እያ ትዕግስቲ ምጽባብ ምስልቻይ ማለት እዩ እቲ ሰብ ቀልጥፍ ግዜ ይብለይ ዝብለካ ዘሎ ነበር 86 ሚረሪንግ ላግ ትበሃል እስቲ ሕሰብዎ ምስ ሓደ ሰብ ኮፍ ኢልካ ክትዕልል ከለኻ ንስኻ ኢድኻ ክትልዕል ከለኻ ንሱ እውን ድሕሪ ውስናት ሰከንዳት ተመሳሊ ምንቅስቓስ እንተገይሩ እቲ ሰብ ምሳኻ ፍጹም ስኒት ወይ ራፖርት ኣለዎ ማለት እዩ ግን ንስኻ ክትስሕቕ ከለኻ
نسو قلت السوق انتيلو وي منقس قاسخا قلطيف زي سعو انت خوينو اتسب مساخا يلن مالتيو برسمانا شوعتن دا كول شولدر تبهل حدا سب نعخا الناس زاراربه ما أقرونا بكالئ الشنخ انت تقويوه بنتصل شلالي بلكا وي إيغنوري قبلكا له مالتيو نابنت أبسرح وي أبعداقا حدا سب هو نابلكا أكالاتو كن كابا خارحو انتهاليو كابزوتا زكاد ميزد اللي زبل ملختي زه كازلو نحدا سب زي مدلاي اتزعابي ملكت ما أقرخا مزواريو مبرسمانا شمونتن كفرينج آيس نولو حدا سب زي فتو نقر مزري وي حماق زينا مز سمع بزي فلات أعينتو يشفنيو ازي تفتراو قبر ملسي السب زي زريو زلو نقر كريو يدلني يبلكا يزلو استحسبو نحدا عركخان نتحماق زبها الميسترو خت نقرو خلخا عينتو تعميتو بتحكي كقبلو فتصو ما يدلن وي أي خيلن مالتو يو مبر سمانا نشعتن ما لاي جرابينج نبلو سبات كتشنقو خلو وي كفرحو خلو إيدوم أبا أقاروم إن حاسي ويسوم يهدو يوم إزي سلف سوزينج نبلو يو السبز عابي تغطي وي دما سترس اللو مالتو يو نعب نتحدى سبك على محتت وي انترفيو ناقبرا أقداو يحسين تحليو بوشتو يلعد اللو مالتو يو مبر 9 أدوخا كم سلس كورونا عويد ما براميد من اللقابيو استحسبوا مس حدا سب كتزراربو خلهم اتابعتو كم سلس كورونا عويد ما براميد كيرو مس زلاقبو اتسب لعول كونفيدنس ويد ما ملوء متأممان اللو مالتيو أنا زولو زلوه يفلت إيه يزولك هزلو بزيك آلات مالتيو مبر 9 حدن وكيالنا بالعالمتن كافيو استحسبوا مس حدا سب إنها تزراربهم وين نعلى لهم خلهم هاندبت وكيالو وي من تصلونا بالعالي كرفون تاريخهم السبزي حسابو يتطراطرو له وي دما بطعمي بقات كروت يحسب له مالتيو ابز حدخ نغرك زدل حقي از ملكت زي بلحاتنيا وي دما انتليجنت نمسال زغبر منقسقاس ون خولي خيلي مبر 9 خلتن ناب اف دغه مطماتيو زي اكلصيا مسبنا زربخا خلخا عينو صنيحو ناب اف دغه وي دما ناب ساعتو زطمت انت خوينو اتسبتي كابت بوتا كوص ينطلو مالتيو اتزرب خمون سلچي وي زلو مالتيو مبر 9 سلستن قرن عين مچباطيو سب حسابو ككب خلو وي دما كحرق خلو قرن عينو يغاطمو يو از ملكت زي اي تسمع معكم زبل ملختي زم حلالف زلو مبر 9 4 دما اورات ابعتي حاف مباليو از ملكت زي بطعم وساني حدا سب ايدو تاميرو مكلو اورات ابعتو طرح نلعل حف انتيلن السبزي بوزيتيف كونفيدنس اللو مالتيو أبتزلوا خونتات دحننتي يسمعوا مالتيو حدا برؤسو زتأمامن سب راح يخم زقبل زغل مبر 9 حموشتن دما نيل بيكينج نبلوي ازي كاب اصفار من كاسي في اللي حدا سب اصفارو كلك من تاريخايو ازي ناي تسفا مقراط وي دما ناي صقطي وي ستريس ملكتي السبزي ابوشتو يጭنق يزلو قال ነገር ون كحب يفتنلو مالتيو زوم 9 حموشتن نጥብታት ህይወትካ ክቕይሩ ዝኽእሉ ናይ ሳይኮሎጂ መሳርሕታት እዮም ናይ ሎማዓንቲ ቪድዮ ዝመስል ነይሩ ከምዚ ዝበለ ብሉጽ ቪድዮ ንምርኣይ ንታብ ስክሪን ትሪኣ ዘለኻ ቪድዮ ንኸእያ ኣብታ ቐጻልቲ ቪድዮ ክንረኸብ ኢና እዚ ናናቲ ቲቪ